ناينا جزينا مار نقحتنا يبر عمقنا خيسعر إنمي نبلا بلوت مستي فقر نجاتح نغيب مع داين قاعد لبون سترر سكون يلن قرق حق خونيو نبر يا نبر روحنا معدون فلان مامي قرق منفس سكون تاسقومي بسبب غريخو وين تعاشو تاريخ تمالي نفتات الشو أنفتنا مأزن بحلوف كي تتباتبنا حسابنا ترنع نبهال كحشنا مسائنا حقيقاس سرت بالي مللينا حيلي صار فغري عاد ما سحبت حلف نكرفنيو يريد راو مالت بغفال نمني بلبي لساني خلبت حينا تفرون سلام تخطاتلتي نازي channel كما تكونوا صبوك تكونوا ناي وتر تمنيتنايو لمون كم وترو نخلنا كم هرزخل كانك عزخل كحبر زخل كم فلطون كنستعللون زلنا زيناتات حزالكم قريبنا لنا بدرجة عالم وددرنا حيالات ساع كندي نهري وسقم دلون ساع كندي أبلغ تمركز وددر كم زلون كم دما زباويان حيلتات نتزل حقوق تقيمهم لنا تبرم حتات نمسلات زقبرو زلوا كايدا كنرينا بقربيتنا بقرن أفريقيا أنت مسيناون تبي تبي أزمة تزلوا دراخة حيلي كاسكاس حيلتات ويون ناي قبات المتاتهم بستفل عليه ملك كوتسوان كزاربولون كنرينا من تا علامايو كابي زبقاسي دما كريا كنفتنينا مجمريا جن ازي كونتات زي كابزلا على درجة توددر كابي جمر اب حدا زلنا مدرخ بزحات حيالات زوادادرو لو غزي سلازخونه لك اب زمان غراورا نفس خاي تعبر ز عينتو حديك اب كبابيو نعي يخونني يربحني نزباله سقمتك وسديد فتن زلو سلازي نزي نخنفل دما كابتي اب درجة كنجمر لنا نتحت قزنا ورنا نكلكلنا دما حبرنايو شو لايك جبرو سبورت جبرو بليز مساي قصلو بزح كن مهارينا رجسنيا كابز فيديو نمهارون نفلطون بزح كاون كم زخونه بزيان نجمر. Dangerous reality results from one factor above all, the collapse of any coherent American policy towards Iran. Consider the failure of Washington's current approach. Since Donald Trump pulled out of the Iran nuclear deal in May 2018, U.S. policy toward Iran has been one of maximum pressure. The number of sanctions against Iran rose from 370 under Obama to more than 1,000. انتاي نرلنا هذا كابتي عملو علمنا زر زلو حقاف أمريكاويان تنتنت بوليتيكا كم زبلو زلو ناي أمريكا نتصور ويكا أزيو تخكلنا نقدمي زد أمتا استراتيجي سلدي بلو زدما أب إيران زلو استراتيجي أب راشيا زغتلو زلو استراتيجي ناب تشاينا زغنا استراتيجي ناب قرن أفريقيا زد أمتا استراتيجي نا أفريقيا زد أمتا استراتيجي بملو تخكل سلازيلن الامو يحرم كم زي سلازيلون حقافات تفتيرو regional powers ويكاستفل عليه حيلتات نتنا أمريكا دخمت ناي مرحنت دخمت ناي رأي دخمت ناي استراتيجي تدقيمهم ربحهم كسالوت يفتنو خمزلو أنت كابتي ندخمتنا بتخك كلمة ميزات حرمنا الله زبلوا زلو دما تشاينا يا بعلم زوجوا كاب واشنطن بوست وزا فيديو خنرينا بزنو نابزيا كمل سكمي الجداك ساعة كندي لو تكم زيمس قالهم بنسارو الجدا يودقهم كم زلوا يوم كزارب جميرم زلوا listen 500 during the Trump administration, making the country the most sanctioned on the planet. زنريا زلنا أمريكا تخطلو زنبرت عينية بالله سنية بالله نزرو خبطون نزدليتون تقدر زنبرت بنسارو وتي نتي نساتهم زدليو سرعات نتغيروا بوليتيكا نتغيروا نعاتاتهم زمتشو كنتات كفترو يلوم زقبروا كامتن على سلسلة تكملوا حجرات كابتن السومز دليو وتعي حيلا مسيان يمزولو زلو نعبنت إيران أبز حلف عمتها برتع جراوري دوا كما يجرى ريجنال باور كوينا نأمريكا إسرائيل أنت دنا نزلا سوريا كودوا فتينهم أي سلطان يوكرين زي تعدنا حاجز جرم لا زخون لو تيمسون سمين كوريا كتفوا وايلهم كل عينة جراوري أوريدهم لا حيال ريجنال باور كوينا مسيان راشا كل عينة جرا تجيروا لا it didn't work فنزويلا سرعة تغير فتينهم أي سرحان تشاينا بقطبة كلمة فتينهم أي سرحان
كوبا نعمتات فتينوما أي سرحن بيلاروس تمساسالي إيرترا بتليسا سلدي تاتنبر إيرترا دما قرن أفريقيا كندا بنتي حجي ناب تشاينا خنحل فينا بخمي توددر ما أزنك يروحهم زلوهم فلت منتان released by China's state. سنتايم زبل زلو زي حدا عبر ريبورتنا أمريكا يوم نحنا ناب يوكرين زدلن زيدلن مع بليونات فينا أبوج أب إسرائيل مس إيران دو مس إيراق دو مس أفغانستان دو كنبل أب كل بوتاتات أب إيرترا أب قرن أفريقيا مسينا نبع على إيرترا كنعصو كنفتن أب كالا هجرات سرعتات كنقتل أب لاتين أمريكا هجرات كنفنكل سرعتات كنكير بيز خلنا تشاينا أب هجرومن أب كتبومن أب سراويتومن أب عقمومن تمركزهم أتوكيرهم سرد سرح زلهم نحنا نعمتات مرحنا لنا نبلو زنبرنا أكيبهم يحلفونا له نعبنت أب درون تكنولوجيهم كودادرو أمريكا أو تدروا عقمي كباب 1 تريليون باجت سلزلهم قدميت كله يخاف صبيهم أب تزرقة تكنولوجيين تشاينا كساك ندي تقدمهم كم زلان نتشاينا نخركبو شجر كقاطمهم كم زغل كزارب سمعوهم إذا أنا تشاينا ريبورت يكون نايم تي ودر أمم وكلت حيلتاتيو تشاينا نزي artificial intelligence بحال بزقال تفهم قدي تتقاملو سلزلا أب تدرونات نساتفيو زلا وتدروا عقمناتا بعقمنا يتماشين ترايدي كونس حدا كابزي ني تشاينا ادفانتج بوازو لو نزي artificial intelligence حدش تكنولوجي سلازخونه لنفسه كف اصوارناتك artificial intelligence تيتي قالو بلح اصواري زخون بخاله زراربا كمتن لعلي حدا غنيا يزخون امريكا نعمتات ولا ابتي بزنس ناي اصوار تنبرت تكنولوجي سلازي نبره اتناي قرم تكنولوجي ناتا كم بزنا لهم الليتست تكنولوجي سلازي تسرحي ابزوان زدما سلاز دخمت اتزلوا اصوار مزنا حجي ازي قلطف معباله تكنولوجي حيزو زخي زلا اصوارات ناي تشاينا نخوادر شجر كغاطمو حبيت كل وكاخليو قشو كل وكاخليو ركعت نايت تكنولوجي خاقل مزي حجي زلو خيد خلدو اب اصوار تراي كنا كري اب كال تكنولوجي ما كريكمي بعد ملس And aircraft carrier. مجمري ابزنا ملس كومبات ايركرافت ميليتاري فيهيكل ستوك كومود ما ايركرافت كاريرز وددر كل غزي وددر يزللومي ابتي كومبات ناي وق نفرت كينات كراخلو امريكا 13 شح سلازلوا ابي عبيتن حيلن يزلوا زغا بروجكت امباور وحيلن مقبار دي وحيلن متقام زل على عقمه بكا دحريا راشا 4355 نفرت كينات اللوا تشاينا دما بسالساي درجه 3304 مالتي اوكي نقصد ميليتاري فيهيكل ستوك كمدما نوجز زدليو اصوارات تانكتات دي كون ارمرد فيهيكلز دي كونستفل عليه كنرخلنا ابزون امريكا قدميت يتركب 360 شح زخون نميليتار زتقام مخاين دي تانكتات دي كتونن كلا تشاينا بكالاي درجه 174 شح راشا دما ساساي درجه 161 شح كلتيهم كدمرهم كلهاتهم كلته لعلنا امريكا يمص مالتيو اب ايركرافت كاريرز ابيت مراغب كاب نفس النفرت كينات كبغسا زغلا دما امريكا 10 حدلوا تشاينا كلته مبل سالسيتي اب زغربا اكسبر ناب عراقا نو وديو ما نسرح كتاتو يبحالالو انديا كلتلوا طليان كلتلوا يوكي كلتلوا يبحالالو سو ازي نتوم بفلاي كاب عالمنا بعالمنا خده حيل زتقام بفلاي امريكا كغلغل زخل مغنياتو اب كال عالم كيتكا مدقع تقدبر نحرقينكا ازي ايركرافت كاريرز بحالالكا ازي انتايري امريكا ننوح وان عبلالنت كم زلوا يزر نيرو اتكونتات جن حجي يغير كم زلو كريونا يلوم يم باي ذا واي ابزيا حنت الله قبا بيلكبكم لنقني حنت ريبورتر ينيره مسادما كابزي فلي بزباله ناي تانكتات وددر جيرومسي ناي تانكتات كتريو خلقا اب عالمنا زياده تانكتات زلون كنرغلنا ايرتراسي لعليا تركب كابتن حيالات بهال هاجراتون كابتن كاد عبيت هاجرات بهالا نابنت ابزي كويت 367 يبللو كمون سويسرلاند 380 بهاجراتنا قبريوم مدغاسكار نابلي خيد ناب بلغاريا كنكلنا 410 رومانيا 400 نابلي خيد ايرترا قومت سكك ندي زخون اللوا ناي بحق زغرمي نابزنا خدنا كنكلنا 400 ناديبنا نغيد لنا اثيوبيا 468 منتنا اللوا اثيوبيا تانكتات كنرخلنا 468 منتنا اللوا ايرترا كندي اللوا يلكم قومت حج خغرميهم ابينا كاتيجوري تركب ايرترا زغرميو زي صبصابزي ازغن ابزح بتاتون امطيين يريك محجانه سو بولاند 569 اوروبا هاغريزي تايلاند نغتل كامبوديا يبلو اوكي هاغرات اسيا تركمانستان
ميمار 715 بيلاروس 892 ناب شع قصنا نقرب على إيرترا بيكتليا أذربيجان إيراق 923 يقتل له جابان شحن 4 تايوان شحن 10 كوبا شحن 330 مرلنا سعود عرب شحن 373 غريق شحن 395 جوردان شحن 558 كابدما الجيريا شحن 700 نيكست دحر الجيريا من تري لهم ኤርትራ ዝበሃል ሃገር 756 ታንክታት ዘለዎ ሃገር بس በዓል መን ተሰሪዑ ኣሎ ምስ ዓበይቲ ሃገራት ምክንያቱ ትሕቲኡ በዓል ጃፓን ትሕቲኡ ንርፅ ኢና ወናይ ሰላም ክትብል ትኽእል ኢኻ ሰላም ግን ብናይ ቻይና ጥቕሲ እንታይ ዝበሃል ሓይሊ እንተለካ ሰላም ትረክብ ሰላም ንክህልወካ ሓይሊ ክህልወካ ኣለዎ እዩ ዝበሃል ስለዚ ንውግእ ድልው እንተኮይንካ ጥራይ ሰላም ክህልወካ ዝኽእል እዮም ዝብሉ ኤርትራ ድማ ገለ ካብቶም ሄቪ ዌይትስ ናይ ሚሊታሪ ንኣብነት ብዙሕ ሰራዊት ክህልወካ ኽእል እዩ ብዙሕ ሰብ ስለ ዘለካ ብዙሕ ሰራዊት ክህልወካ ኽእል እዩ ታንክታት ክህልወካ ግን ቁጠባይ ዘንፀባርቕ ቴክኖሎጂ ዘንፀባርቕ ርቀት ናይቲ ውትድርና ዘንፀባርቕ ስለዚ ታንክሲ በዓልካ ይኮንካ ንሰርሖ ኤርትራ በዓላ ይሰርሐቶን ግዜኣ ኣቶላ ወይ እውን ማሪኻ ኣቶላ ማለት እዩ ኣብ ኤርትራ ከይስ ብዙሕ ክፋል ከም ዝማረኸት እዩ ዝፍለጥ ስለዚ እዚ ሪፖርት እዚ እውን ምስቲ ዘለና ክመለስ ኢና እቶም ካልኦት ዓበይቲ ካብቲ ንሪኦ ፀናሕና እንተቐፂልና እተን ዓበይቲ ኣብዚ ዘለዋ መንን ናብ 1800 ቪየትናም ርኢዎም እዞም ኤስያን ሃገራት ዩክሬን 1890 ከምኡ ድማ እናቐፀልና ከይድና ቱርኪ 2200 ሳውስ ኮርያ ታንኪ ስለ ደፍሪ ክልዕሊ 2000 ኣለዎ ሲርያ 2600 ናብ ውግእ ስለ ዝነበረ ናብ መን መፀለና ፓኪስታን 3742 ዝቁፅርታት እዚ ኢራን እዚ ሪጅናል ፓወር ንብሎ ዘለና 4000 ከባቢ ኣሎ ሕጂ ናብቶም ዓበይቲ ሃገራት ህንዲ 4616 then we come closely Egypt ግብፂ ረይዎ 4664 ታንክታት ኣለዎ ቻይና 4900 and then there comes United States 5500 ትዛዓበየ ድማ ራሻ ማለት እዩ ሰሜን ኮርያ ረይዎ ንሽተይ ሃገር 6645 ወታደራዊ ዓመት ክህልዎ ከሎ እቲ ናይ መወዳእታ ድማ ቀዳማይ ማለት እዩ ራሻ 12566 ተዛብ ውግእ ዘሎ ሃገር military power ክንብሎ ከለና ንመለስ ናብታ ርስናትና Other partners in the nuclear deal negotiations, European powers, let's go back Russia, to competition of the other country. To compete, China has copied some of the US's most powerful systems. For instance, its Wing Long is comparable to the US. ከም ንሪኦ ዘለና ቻይና ነቲ ናይ ኣሜሪካ ቴክኖሎጂ ይቀጥዕዎ እዮም ግን ካብቲ ናይ ኣሜሪካ ድማ ዝረቐቐ ቴክኖሎጂ ከም ዘለዎ ይገብሩ እዚ ድማ እቲ ንኣሜሪካ ዝሰንብዶም ዘሎ ነቲ ኣፅዋራት ናቶም ሞዲፋይ እናገበርቱ which is used for offensive strikes. Its soaring Dragon drone is similar to the US's global ከምኡ ድማ ረዩ እዚ ንዓመታት ኣሜሪካ ኢንቨስት ገይራ ዝሰርሐቶ ከመይ ገይሮም ኣብ ሓፂር ግዜ ይሰርሕዎ ከም ዘለዉ this is really surveillance drone. Like the US, China's been building drones that operate across domains of battle. Both are making unmanned surface vehicles and some ብጀላቡ ብመኻይን ብኸልቢ መስር ኣበይቲ ናይ ቻይና ዶሚናንስ ትመፅእ መሲልኩም መብዛሕቲ ግዜ ንኣሽቱ ድሮናት ንመዓላ ናይ ደሊቨሪ ዲኻ ክትጥቀመሎም ንካልእ ሪሰርች ዲኻ ክትጥቀመሎም ንገለ ስራሓት ልዕሊ ኩሉ ድማ ንኩናት ሓንቲ ግዜ ከይዶም ዕላማውን ክሃርሙ ዝኽእሉ ኣብኡ ክፍንጀሩ ዝኽእሉ ናይ ኣሜሪካ ሚልዮናት ዝዋግኦም ዓበይቲ ድሮናት ኣብያ ተተኩር ነይራ ቻይና ግን ኣብቶም ንኣሽቱ ንኮንሱመር ዝኾኑ ልዕሊ ኩሉ ድማ ኣብዚ ኩናት ናይ ዩክሬን ራሽያን ድማ ብብዝሒ ናብቲ ሕፅር ዝበለ ኩናት ንኣብነት ናይ 5 ሚልዮን ታንክ ናይ ኣሜሪካ ተሰሚዕኩማ ብናይ 500 ድሮን ክትቃፀል ተራእያ ዝተባሃለ ካብዚ ዝብገስ ንኣሽቱ ድሮናት ሓደገኛ ኣፅዋር ሒዞም እንተሃረምካዮም ፀገም የብሎምን እንተድሚዖምልካ ግን ኣኺልካ ዝዓይነቱ ቴክኖሎጂ ድማ ኣብዚ ቻይና ዶሚናንት ኮይና ድዩ ንመጥቃዕቲ ድዩ ንገለመለ ዘድሊ ከም ዝንኣሽቱ ድሮናት ካብ ርሑቕ ተብሎ ንፀላኢ ድማ ከይዱ ስለያዊ ሓበሬታ ከምፃልካ ድዩ መጥቃዕቲ ክገብረልካ ድዩ ኣብዚ ቻይና ዝለዓለ ሓይሊ ሓደ ካብቲ ሓደገኛ ቴክኖሎጂ ዝበሃል ድማ እዚ ድሮን ስዎርምስ ኣዝዮም ብዙሓት ንሓድሕዶም ዝዘራረቡ ይሰድብልካ ሕሱራት እዮም ክትሃርሞም ትኽእል ኢኻ በብዝሒ ስለ ዝመፁካ ግን ክንደኦም ዝኣክል ሮኬታት ስለዘይብልካ ንሓደ ዓብይ ንኣብነት እዚ ኔቪ ካሪየር እዚ ብዙሕ መራኽብ ዝስከም ዓበይቲ መራኽብ ነፈርቲ ዝስከም ዓበይቲ መራኽብ ብከምዚ ዓይነት ኣሽሓት ድሮናት ኣፅዋር ዝሓዙ ተሰዲድካዮም ክከላኸል ክእል እቲ መርከብ ግን ነዚኦም ኩሎም ክቆፃፀሮም ኣይክእልኒ ንሳቶም ከዓ ዳመጅ ከምፅኡልካ ክእሉ እዚ ድማ
ሓደ ካብቲ ሓደገኛ ጽዋር ዝበሃል Some systems can be taken out without compromising the overall mission. The comparative advantage that China has in the smaller systems they could use for things like swarms, as long as they're able to get the actual technology know-how behind enabling those. For instance, in this So እዚ ሓደ ይድሓን ኣብ ውትድርና ኣይንኺዶ ብቴክኖሎጂ ቻይና ክሳብ ክንደይ ይቕድሞም ከም ዘለዉ ኣብ ሲቪል ቴክኖሎጂ ንምሳእ ምክንያቱ ውትድርና ካላርስዩ ውግእ ጥራይ ካይኮነን ዘርባሓካ ኣብዚኣ ስምዑ ሕጂ እዚኣ እታ ቀንዲ ንዖም ንኣሜሪካ ርእሶም ትሕሞም ዘላ ናብ ዞባና ቅድሚ ምምፃና The electric vehicle revolution, shaped by trade tensions. Concern around competition from China is weighing on American lawmakers and auto companies. China's growing global auto dominance has some lawmakers on edge. At the center of that conversation is a country known for its beaches and its ideal trade proximity to the U.S., Mexico. The Chinese have targeted Mexico as a prime export market. Across the U.S. border, the country has seen an influx of Chinese-made new energy cars. The Chinese automakers came to the country. ሰንታይም ዝብል ዘለዉ ቻይና ብወታደራዊ ሓይሊ ጥራይ ኣይኮነን ቻለንጅ ትገብራ ዘላ ብሲቪላዊ ቴክኖሎጂ ኤሌክትሪክ ካርስ ዝበሃል ሓደ ኣብ መንጎ አሜሪካን ቻይናን ዘሎ ውድድር አሜሪካ 100% ታሪፍ ጌራ ኣብ ዕዳጋና ከይትመፁና ኢሎሞም ኦኬ ፋይን ዕዳጋኹም ግደፍዎ ንሕና ግን ዝገዛልና ይንስእኒና ናበይስ ከመፅኦም ኣለው ኣብ ጎረቤቶም ነፃላ መንደቆም ሜክሲኮ ኣብ ሜክሲኮ ዝገብርዎ ዘሎ ስራሕ ካራ እዩ አሜሪካ በኩሉ ቻሌንጅ አጋጢሞ ዘሎ ዝዋን እዚ ኣብ ርሑቅ ኤስያ መፂኻ ደይኮነስ ኣብ ድርቁ ይገዛኦም ማለት Very aggressively. And now, some Chinese automakers, including Tesla rival BYD, are announcing plans to build factories. ሶረዮም BYD ሓደ ካብቲ ቀንዲ መወዳድርቲ ናይ ቴስላ ናይ አሜሪካ ካምፓኒ ማለት እዩ 10,000 ሰራሕተኛታት ክፈጥር ዝኽእል ፋብሪካ ኣብ ሜክሲኮ ክገብሩ እዮም ሜክሲኮ ድማ እልል እናበሉ ክቕበልዎም እዮም ስለምንታይ 10,000 ሰራሕተኛታት ክቆፅር ዝኽእል ፋብሪካ ክሃንፀልካ ታይላት ሃገር ብሓቂ ኢኻ ትሕጎስ ስለዚ አሜሪካ ክትገብሮ ትኽእል ነገር የብላን እቲ ውድድር ብዓለም ደረጃ ስለዝኾነ ንዘርባሓካ ኢኻ ትዕድም አሜሪካ ድማ ክንምንታይ ንቻይና ክትዓፅዋ ትፍትነላ it's becoming out of control ካብ ኢዳ ካብ ቁፅፅራ ወፃኢ እያ ትኸይ ዘላ ተን ካምፓኒታት ናይ ቻይና ድማ ኣብ ፈጠራውነት ኣብ ኢኖቬሽን ኣተኪረን ስለዝሰርሓ ዘለዋ መንግስቲ ቻይና ድማ ኣብ ውግእ ስለዘየለ ሓንጎሉ ኣብ ቁጠባ ጥራይ ስለዘሎ ከመይ ገይሩ ንኣሜሪካ ኣብ ኩሉ የድመዓሉ Mexico. But for the U.S., there's concern this might be a part of a larger strategy. The Chinese would love to access the U.S. market because there are profits to be made in the U.S. market. Getting in directly to the United States market is tricky because of the tariffs and other obstacles. And so I think many of these Chinese automakers look at Mexico as a backdoor in the United States of America. So ዝገብርዎ የብሎምን ምናልባት ንኣሜሪካ ይመፁን ኣለው እቲ ካልእ ዕዳጋታት ንዓታቶም ግን ኣዝዩ ቀሊል ስለዝኾነ እተን ካምፓኒታት ናይ ቻይና ናበይ ጥምት ኣለዋ ናብ ካልእ ማርኬትስ ኢመርጂንግ ማርኬትስ ንኣብነት በዓልመን Chinese automakers are winning over millions of drivers around the world. Last year, China produced over half of all electric vehicles sold worldwide. Supported by government subsidies and lagging domestic demand, Chinese EV makers have had to look overseas to sell their cars. So እቲ መኻይን ናቶም ድማ ሕማቕ ወይ ከዓ ብቴክኖሎጂ ድሑር ገለ ከይመስለኩም ኣዝዩ ስሊኪ ኣዝዩ ምቹእ ዝለዓለ ቴክኖሎጂ ዝዓጠቐ ኣገለገሊዩ ድማ ነቲ ናይ ኣሜሪካ ቴክኖሎጂ ነዘን ሌጋሲ ካርስ ዝበሃላ BMW ድዩ ኣውዲ ገለ መለ ንዓታቶም ሓሊፎሞም እዮም ብቴክኖሎጂ ብፍላይ ስማርት ዝኾነ መኻይን ኣብ ምህናፅ ማለት እዩ ንቴስላ ድማ ይወዳደርዎ ከም ዘለዉ ንቴስላ ግን ኣበየ ዝብዕሉ ብቴክኖሎጂ ኣብ ጥቁ ወይ ማዕርዩ ክኾኑ ከለዉ ብዋጋ ግን ብፍጹም ቴስላ ክትወዳደሮም ኣይትኽእልና ስለዚ ኢሎን ማስክ ንባዕሉ ኣብ ሓደጋ ወዲቑ ከም ዘሎ ይዝንገር ንግዚኡ ኢሎን ማስክ ፀገም የብሉን ምክንያቱ ብራንድ ስለ ዘለዎ ፅቡቅ ክኸይድ እዩ ኣብ ሎንግ ተርም ግን ፅቡቅ ገይሮም ክሃርምዎ ምዃኑ ፈሊጡ ኣሎ ዳትስ ዋይ ድማ ኣንፃር ንሱ እውን ንባዕሉ ነቲ ናይ ኣሜሪካ ዶናልድ ትራምፕ ዝድግፍ ዘሎ ዶናልድ ትራምፕ እገዳ ኣብ ልዕሊ ቻይና ገይሩ ጠጠው እንተበለሉ ኢሉ ምክንያቱ ፌር ኮምፒቲሽን ኣሜሪካ ንቃል እዮም ዝጥቀሙላ ኣብ ተግባር ፌር ኮምፒቲሽን ኣያምኑን እዮም ሓንኪሎም ከውድቑ ካዮም ጥራዮም ዝደልዩ Last year, China overtook Japan to become the world's largest auto exporter, sending 4.9 million cars overseas, and 1.2 million of those cars were electric. China has built up such automotive production capacity that it can't possibly sell all of those vehicles in China, so it has to look to other markets. Almost overnight, Mexico has become a major market. Chinese automakers are becoming more international. So Mexico fits in this broader story of Chinese companies trying to access new markets. In 2023, the country was the leading importer of cars made in China, importing a total of $4.6 billion. So እንታይ ኢና ንርኢ ዘለና ኣሜሪካ ብኩሉ መንገዲ ብቁጠባ የንቆልቁሉ ኣለው ጥራይ ኣይኮነን ትሕቶ ዘሎ ንእዚኻ ስእሊ ናይ ኣሜሪካ ኣንፃር ኣሜሪካ ኣይኮነን እዚ ፋክት CNBC ናይ ኣሜሪካ እዩ ናይ ኣሜሪካ ቻነል እዩ ገለገለ ኣለው ናይ ኣሜሪካ ቫይረስ እቲ ብሬን ዎሽ ኣብ ርእሶም ስለዝኣተዎም ነቲ ሓቂ ኢቭን ካብ ኣሜሪካ ክመፅእ ከሎ ሓሶት ዝመስሎም ስለዚ ናይ ኣሜሪካ ሚድያ ኢና ነምፃልኩም ዘለና ክሳዕ ክንደይ ሓደጋ ወሪድዎም ከም ዘሎ ነቲ ናይ ኣላርም ደወል ይሃርሙ ኣለው
أمريكا بكل من قدي تشاينا تدمع لان تتكعهم زلا تزعبي يتسقمناتهم قلنا شيء يكونن تزعبي يتسقم كوين زلو إذا كلنا ريكم ده لغنا إيرترا سناي نجاري everything China تقبرنا إيرترا سناي نجاري سلمتاي إيرترا أنت كابتن بأمريكا بقالو تعين مثل زغنت أمريكا كابتن زنبرة عبلا وريدا ترى هجر ندعو نقول له تعبل نقول له دليتها تقبر زي كونت ترى هجر مسكالو ترى دادات خيط هجر ندعو خينا إيرترا تبغي سلمتاي إيرترا بسلام كتنبر مسكالوت بعاق مكتو واسع تدليا كساب حجز اللجن أمريكا نزيت فتوى هجرات ويونتهم مراحة تدليتهم كنت قبرهم تديكي لا زخون نجار كقبرهم زي كله جيران تهاجر الجراس اللي تورد حدا عبس أجمنا فترة يا سنيها هجي نابتكو نتات بمملاس تقندس أجمناتهم أبزين ملاس أبتنا الجرا تقندس أمس عنا رسول China objected, the U.S. used secondary sanctions to effectively block them from trading much with Tehran. The Biden administration has mostly continued the Trump policy with a few modifications and relaxations. And what has been the result of the Trump-Biden policy of maximum pressure? Freed from the constraints of the nuclear deal, Iran has massively advanced its nuclear program. It now has 30 times more enriched uranium than the deal allowed, according to the International Atomic Energy Agency. The deal created a year-long breakout time, the period necessary to produce the nuclear fuel needed for a weapon. In July, Secretary of State Antony Blinken said that Tehran is 1 to 2 weeks away from breakout capacity. Meanwhile, سنتايز بدله الجدا مالت الجدا أمريكا تقبر كلا نتهاجر دحريت كتمرسا سرعات كتكجر وطبعا وتهدراون دخمت كتفتريها تقبره التوجيه ناتو كنت بلالو بنت عاري خون له نيران بكل طبعا كل عينة الجدا جيرم لا التوجيه تاكينو نيكولا روات وار نخوزدو منستر قداتو زين أمريكا أنتوني بلينكن قلت سومن كاب حدا قلت سومن تريفويل نيرقدني قد مورح بيلو سلزي almost أبزوانزي نيكولا روا عقمي أم عبيلا خمزلا وطبعا ناتا كارتنا يقرب زحشلو درونات ناتا تلا أصوارات ناتا أبع الرشا أبكالو تقرات ألب رخيب له سلزي مت أن تحجر بجرا كالمسواز فتنو التجدان أمريكا كم جاي سرحن بنصارو أمريكا ناتا عصوت كم تخيدن مشارق خمس وحدان اتن كتقاعد أنا تدلزنا برا هجرات دما العليان نحيلا يوم خمسة لوين نرجلنا and this is exactly التجدا أنت بزح كايو أنت وسيد كم زمت حدنا أمريكا سجم دما نزبط حجرات تفتنا لا نقرأ بتي مسرح دما نبعلا سجم كم تبت عدلا حدنا CNN عبي بوليتيكا وتنتاني فريد زكريا يزارب زلو سلازي كله تنقبر زلنا نتن هجرات ديكون زود زلو تمليسو نعنا يزود زلو يا argument مودتا which is absolutely phenomenal While Iran has responded to the pressure from abroad by forging closer ties with an array of sub-state groups in the region, Hezbollah in Lebanon, Hamas in Gaza, the Houthis in Yemen, and militias in Iraq and Syria. إذا أبوشتم ترى ده كونسي إيران بعلو organized بزخانة من قدي وتسي تاويان زخانو مشارق تقفتير له حزب الله نابلكا ولا زم حوتي أبكالو تقرأ دما زلو نزيهم تتقيم بدما استراتيجيناتو كسالت فتنا له. Together, this axis of resistance has plunged Israel into its longest 10% of vessel traffic out of the Red Sea. Okay. بس حوتين بخالن تتقيم دما نتنقدنا إسرائيل ويون نزب قيب بعرض حلف زنبر نقدي 700 الميسات خمسة لازم نقرزلو. By the way إذا فيديو ناقبر كوخلو استوى ساعات تقدموا إسرائيل دقيمة هذا عبي ودبنا يمن حريمة خمزلان زغدما جبنا كينات وور كرايم فتما كمزلا يتخصص لها سلامتاي تودب سيفيلا وزبزت كمالو زنبر تغرسي فيتنا اثنين نزارب زلنا اب غربيتنا انتي قاطمالو نبلالنا اب غربيتنا هاجر يهرمالو ودب يهرمالو مريت يهرمالو بميسايلات ناي اسرائيل نزارب زلنا بميسايلات ناي امريكا سلازي اتزوباناتنا كسا كنتي اب سنسيتيف درجه بصيحكم زلو كسا كنتي اب حدغኛ درجه بصيحكم زلو زر ملكت حدا كابتي سقات زسمعك نبلو زلنا كنتا كابزي زبقس مغنياتو نزي مسوء تحيزهم يم نزي فيديو زي ኢትዮጵያውያን ውን ከገማዱ ሕዎ ጀሚሮም ዘለው ጽንሒለ ብዛዕባ ኤርትራ ዝዝረብ ዘሎ በዚ መቃን ክሪኦ ክንፍትኒና ናይ ብሓቂ ዘገርም ኩነታት ውን ክንሰምዒና and turned Iraq and Syria into reliable client states. By virtually any measure, Washington's policy towards Iran has failed. سمعكم هذا بكل منقد بكل معقني بوليسنا أمريكا قبل إيران استقتلوا فشيليو انتهيت بوليسنا يرو صنع زخونة جدا صنع زخونة أسوا إذا هاجر زيادة ما بكل كتلمس تزدلي وده كونس أنت أرو زخونة وتيت exact لابراشا
تقطبا كلمس وتهدراو لمست هاجر فحفاح زحسبو هاجر تطميرو قطبا حيلو مليتار دما زحيلو قوين ترقيبو سلازي امريكان مشاركتان every time زفتنو قدم سرحلم زنبري كم زتقفش مدهانيت وصيت كمصاي ترخبن ازي دما كاب افوم قال كابتوم ديب ستيت سبونسرز قبروي زبال سينن كاب افوم كوت تسمعوا لهم تحكم Has maximum pressure not worked? Hadi Kahalzadeh, a research fellow at Brandeis University, has authored a careful study that comes to an important conclusion. The expanded sanctions regime has had adverse consequences for the Iranian middle class, causing them to lose faith in the reformist politicians who supported a new round of diplomacy. Iranian hardliners invoked the US withdrawal from the 2015 nuclear deal to show that they had been right all along to dismiss the negotiations as a sham. تابلالو حدا كابتي اقدا مبزح وصيت كم زي بلو بخمي تفليت بلالو التقدم اقدا كيحلو خلو قال كفالنا إيران نت منغستي ناي هاجرو مالتيو تخكلنيا يكون زي منغستي زي كللو ويبلو نيرو اتقدا نا امريكان نا اوروبا مسراي وغن نتيز بكلمسو كطفو كم زدلي زلو سلازي برحلهم انتايلهم اتوم قدم نتي نا امريكان اوروبانا كايدا شيطانوا كايدا يزبلو وزنبرو زياده تسمعنا سم رقيبهم exactly اب ايران يكون اندولي زابير تراينا رينايو قدم اتقدا خغبر كلو قال كفالنا حبرتسب نتي حزب ኤርትራ ዝጠቅም ኮይኑ ተሸይጥዎ ነይሩ ክጠቅም ይኽእል እዩ ነቲ ህዝቢ ክሕግዝ ይኽእል እዩ ዝብል ኣወንታዊ ንህዝቢ ኤርትራ ደንጊፆም ይገብርዎ ከም ዘለዉ እዮም ሸይጦሞ ነይሮም እቲ ውፅኢት ምስ ግዜ ምስ ረኣዮ እቲ ህዝቢ ኤርትራ ኣብ ልዕሊ ህዝቢ ኤርትራ ከም ዝኾነ እቲ እገዳ ኣብ መንግስቲ ኤርትራ ከም ዘይኮነ እቲ ቀንዲ እገዳ ነቲ ህዝቢ ከተጥሚ ከተሸግር ከተልምስ ብኡ ጌርካ ድማ ከም ዕድሉ እቲ ህዝቢ ተላዒሉ ሃገሩ ፋሕብትን እዩ መጋበርያ ናይቲ ፀላኢኻ ንክኸውን እዚ ድማ ሰብ ምስ ፈለጦ ለካ ንዓና ንምጥፋእ ሃገርና ንምብታን ቁጠባና ንምልማስ ሰራዊትና ንምድኻም ዝተገበረ እዩ ምስ በለ ኩሉ ሰብ እንታይ ይኸውን ኣብ ጎኒ መንግስቲ ደው ኢሉ ኣጆኻ ብኩሉ ዋጋ ምሳኻ ኣለና ክብሎ ስለ ዝጀመረ ህዝቢ መንግስቲ ሰራዊት እንድሕር ጠሚሩ ድማ ዝኾነ ይኹን ሓይሊ ተውድቖም ኣይክእልኒ እዩ ነዚ ካባይ ንላዕሊ ክገልፆ ንዝኽእል ናብኡ ከስግረኩም እየ ምክንያቱ ፖለቲካ ዝፈልጦ ሰብ ክምህረካ ዘለዎ ካብዚ ንላዕሊ ክምህረና ዝኽእል ካብ ጀነራል ስብሓት ኤፍሬም ክምህረና ዝኽእል የለን ለስና እንጂ ኤርትራ ሃገር ኮይና ቆይማ ከመይ ለና ሃገራት ጥቆማ ቀላል ያታመስ ሃገራት ብውግእ ጥራሕን ጥቆማ እቲ ሕማቕ ናይ ሃገራት ከዓ ሃገራት ምስ ኮና ከዓ ውግእ ገብራ ሃገራት ብውግእ መፃሞ ሃገራት ምስ ኮና ከዓ ውግእ ገብራ ወይ ነብሰን ንምክልኻል ወይ ከዓ ፀጋታት ናይ ካልኦት ንምግባት እዚ ባህሪ ናይ ሃገራት እዩ ንሓደ ሃገር ካብቲ ሓደ ሃገር ፈሊኻ እውን ክትዛረበሉ ብጣዕሚ ኣፀጋሚ እዩ ሃገራት ብውግእ እንትመፃ ገሊአን ዕድለኛታት እየን ስቕ ኢለን ወስደኦ ኮናት ናፅነት ግን እዚ ዳርጋ ብዙሕ ሓውሲ ሃገር እዩ እምበር ሃገር ክትብልዎን ኣፀጋሚ እዩ ሓደ ሃገር ክኸውን ሲ በቲ ንቡር ኣካይዳ ናይዚ ዓለምና ሃገር ብውግእ ጥራሕ ሃገር ትኸውን ሃገር ምስ ኮነ ከዓ ውግእ ገብር ወይ ነብሲ ንምክልኻል ወይ ከዓ ንኻልኦት ትኸውን ሃገር ምስ ኮነ ከዓ ውግእ ገብር ወይ ነብሲ ንምክልኻል ወይ ከዓ ንኻልኦት ፀጋታት ምግባት ኢልካ ዝግበር እዩ ስለዚ እዚ ስለ ዝኾነ ቃውማ ካይዳ ናይ ሃገራት ዋላ ድሌት ኣለዎም ቁጠባዊ ምዕባለ ከምፃ ቁጠባዊ ልምዓት ከምፃ ኩሉ ግዜ ቀዳምነት ልኡላውነተን ከረጋግፃ ንደልያ ህላወን ከረጋግፃ ንደልያ ከምዚ ስለ ዝኾነ ሕጂ እዚ ህላዋኻ ምርጋፅ ቀዳምነት ወስድ ማለት እዩ ስለምንታይ ኩሉ ሰዓት ተፃወቕታት ስለ ዘሎ ማለት እዩ ባህሪ ናይ ተፃወቕታት ከዓ ክትፈልጦ ክትክእል ኣለካ ሕጂ ንስኹም ሕጂ እንታይ እዩ እዚ ንሪኦ ዘለና ኣገዳሲ ዘረባ እንድዩ እቲ ናይ ጀነራል ስብሓት ኤፍሬም ንምንታይ ምስ ምንታይ ክኸይድ ኢለ የምፅእ ኣብዚ ንበይኑ እኹል ትምህርቲ እንድዩ ግን ምዚ ሕጂ ዘሎ ኩነታት ብፍላይ ካብ ኢትዮጵያ ዝብገስ ዘሎ ኣተሓሳስባ ነዚ እስከንስማዓዮ ሓደ ቪድዮ ለብዚ ምናልባት ይሰርሕ ዘለኹ ንሪኦ ኢና I think ይሰርሕ የለን ንመለስ ዛሓን ከቕርበልኩም የሳ ከምቲ ተዛረብናሉ ተፃብኦታትን ውግእን ክልተ ገፅ ናይ ሓንቲ ሳንቲም እዮም ኩሉ ሰዕ ኣለዎ ተፃብኦታት ኣብ ውግእ ክኸይድ ይኽእል ክኸውን ወይ ከዓ እቲ እዚ ዓይነት ናይ ቀይሕ ባሕሪ ዝምልከት ጉዳይ ብተደጋጋሚ እዮም ዘምፅዎ ዘለው ሕጂ ስምዕዎም እንታይ ይብሉ በመጽሐፍ ቅዱስ በቁርአን በአይሁድ መጽሐፍት ውስጥ ኢትዮጵያ እንዴት ትገለጽ ነበረ ዓለም ኢትዮጵያን ቀይ ባህር ላይና አባይ ላይ ያቃታል ማለት ነው በተለይ እስራኤልና ኢትዮጵያ ግንኙነታቸው ጠንካራ እንዲሆን በመሃላቸው
እንደ ክር የተጠቀሙት ቀይ ባህርን ነው። ቀይ ባህር ማለት አይናችን ነው። ቀይ ባህርን ኢትዮጵያን ከቀይ ባህር መነጠል በፍጹም አይቻልም። ባለቤቶችም ስለነበረ የዓለም ጥንታዊ ስልጣኔዎች ለምንድን ነው ውሃን መሰረት አድርገው የተገነቡት? ወረደ ብሔረ ዘሮሜ ወደ ሮም ሄድኩኝ። ቀይ ባህር ተሻግሮ ሄድኩ ቅዱስ ያሬድ። ከዛ በኋላ ሄድኩኝ የሮምን ቤተክርስቲያን አየኋት፣ ወደድኳት፣ አፈቀርኳት አለ። ኩሉ እዚ ዘረባዚ ነቲ ህዝቢ ብሃይማኖት ብካል መንገድና ገበርካ ናብቲ አጀንዳ ናይ ባሕሪ ንምእታው ዘይጥቀሙሉ መንገዲ ጥበብ ከምዘየለ ክነግረኩም ኢለ ብፍላይ እዚ ሰብኣይ እዚ ኣብ ገለ ዝብሎ ክነግረኩም እየ ክሳዕ ክንደይ ጽላለ ከም ዘለዎም ዞም ወንዞችን ከቀይ ባህርን ከኢትዮጵያ ወንዞችም ነጥለን መመልከት በፍጹም አንችልም። ምስራቅ ኢትዮጵያ ካብ ቀይ ባህር ፈሊኻ ዝኾነ ጉዕዞ ናይ ኢትዮጵያ ካብ ባህር ፈሊኻ ክረይ ክልኒ ዝብል ዘሎ ንብሓቂ ዝገርመኒ ማለት እዚ ሕጂ ዘለኻዮ ኣዲስ ኣበባ እኮ ቀይ ባህር ኣብ ዘይብልካ ግዜ ተሃኒፁ ግን እቲ ዓይኖም ኣብቲ ደይብሎም ጥራይ ስለዚ ጥምት ሕጂ ስምዕዎ እንታይ ክብል እዩ ኣብ ቅዱስ መጽሓፍቶም ትፈልጦ ድማ ክትግረሙ ኢኹም። አፍሪካ ሀገራትን ከቀይ ባህር ቀይ ባህርን ደግሞ ከምስራቅ አፍሪካ ሀገራትን ሁሉ ምንድነው ለጥለን መመልከት አንችልም። ለምንድነው ይሄን ነገር ስለ ለምሳሌ እንደው ከንጉስ ሰብታ ጀምሮ በኢትዮጵያ ከመጀመሪያ ከነገሰው ከንጉስ ሰብታ ጀምሮ እስከ ዛሬ ቀን ድረስ ብንመለከት ኢትዮጵያ ከ40 ዓመት ወይ ደግሞ ከ30 ዓመት ከ35 ዓመት ያልበለጠ ጊዜ ነው ከቀይ ባህር ተገልላ የኖረችው እንጂ እድሜ ልኳን ኢትዮጵያ የኖረችው ከዛሬ 4545 ዓመት በፊት ንጉስ ሰብታ ከነገሰበት ዘመን ጀምሮ እስከ ዛሬ ድረስ በሚመጣበት ጊዜ ኢትዮጵያ ለ30 እና ለ40 ዓመት በሚያክል ጊዜ ውስጥ በተለይ በዚህ 30 ዓመት ውስጥና በ5 ዓመት ጦርነት እንጂ ከቀይ ባህር ብዙ ጊዜ ተገልላለች እንጂ ኢትዮጵያ ከቀይ ባህር ተገልላ ማታቀምና ቀይ ባህር ማለት ለኢትዮጵያ እንዳይኗ ነው። አሁን በአንዳንድ ጊዜ ቀይ ባህርን ስናነሳ ኢትዮጵያ ወንዞች ስናነሳ ቀይ ባህርን እናነሳለን ምለው ለዚህ ነው። ለምሳሌ በመጽሐፍ ቅዱስ ላይ እንታይ ዝብል ዘሎ እቲ ታሪክ ደጋግሞ ሓደ ማለት እቲ ኢትዮጵያ ዝበሃል ሽም ንባዕሉ ኣብ ዝቐረባ ዝመጽ ሃገር ምዃን እዩ። ኩሉ እቲ ምዝንባዕ ናይ ታሪክ ኣባላሽኻ ናይ ምዝራብ ኢትዮጵያ ዝበሃል ሃገር ኣብ ቅድሚ ኤርትራ እታ ኤርትራ ትብል ከም ሃገር ክትቆም ከላ ኢትዮጵያ ዝበሃል ድማ ሽዑ እቲ ምኒልክ በታ ሃገር ኢትዮጵያ ትባል ናይ ሎሚ ኢትዮጵያ ትባል ዘሎ ኣቂምዋ ንሳቶም ግን ካብ ጥንቲ ከም ዝነበሩ እዩ። ዋላቲ ኣክሱም ኢሎም ዝምክሕሉ እኮ ቅድሚኡ ሲቪላይዜሽን ናይ ኤርትራ እዩ ነይሩ። እንታይ ማለት እዩ ስምዑ ሕጂ ነቲ አክሱም ኢሉ ክሳዕ ክንደይ ከጋንን ለምሳሌ ምስራቃዊ ቤተክርስቲያን ኦፒክ ቸርችም ሆነ የኢትዮጵያ ኦርቶዶክስ ሃይማኖትም እምነት ተከታይም የካቶሊክ እምነትም ተከታይ ክርስቶስ መወለድን በዓለም ላይ የሚያምኑ ህዝቦች በጠቅላላ ብትመለከት ምን ይገል መጽሐፍ ቅዱስን ይቀበላሉ። ሶስት አይነት መጽሐፍ ቅዱስ ነው። እኛና እንደነ ኤርትራይና 80 ያዱን እንቀበላለን። ካቶሊኮች 72 አዱ ይቀበላሉ። ሌላው ደግሞ 66 አዱ ይቀበላሉ። በ66 አውዱስ ላወራ መጽሐፍ ቅዱስን በአረብኛ፣ በዕብራይስጥኛ፣ በሱሩስ፣ በፌንቄ፣ በአርማይክ በፈለከው በስፓኒሽ፣ በፖርቱጊዝ፣ በቻይንኛም ያለው መጽሐፍ ቅዱስ አምጣና ቁጭ አድርገው መጽሐፍ ቅዱስ መጀመሪያ ስትገልጽ በዓለም ላይ ለመጀመሪያ ጊዜ የምታገኛት ሀገር ስም ተጽፎ ኢትዮጵያ ነው ሚላል። የሁለተኛው ኦሪት ዘፍጥረት ምዕራፍ 2 ቁጥር 3 ላይ ሚላል የሁለተኛው ወንዝ ስም ጊዮን ነው። እሱ ምንድነው? የኢትዮጵያ ምድር ምንድነው? ከቦ ያጠጣል ይላል። እንታይ ብላሎ እቶም ናይ ቅዱስ መጽሓፍን ናይ ቴዎሎጂ ተመራመርትን ኣብ ብዛዕባ ቀይ ባህር ክገልጽ ከሎ ኣብ ቅዱስ መጽሓፍ ባሕሪ ኤርትራ እዩ ዝብሎ ባሕሪ ኢትዮጵያ ኣይኮነን ዝብሎ። እዚ ግን ነቲ ናይ ቡን ሓዊሱ just they always try to find something ናብ ኢትዮጵያ ንምጽጋዕ እዚ ኸ ፍሉይ ኣይኮነን። ግን ንምንታይ ክነግረኩም እየ ክልተ ቪድዮታት ክበኩም ስለ ዘለኹ እዚ ኸ ምዝንባዕ ናይ ታሪክ ህዝቢ ኤርትራ ከምቲ ዝድለ ነቲ ታሪኹ እንተዘይ ተዛሪብሉን እንተዘይ መጒትሉን እዚኦም ሰባት እዚኣቶም ኣገለ ፖይንት ነቲ ታሪክ ኣማዚዞም ነቲ መንእሰይ ክብክልዎ ከም ዝኽእሉ ከምዚ ኣነ ትግራዋይ ዘበልዎ ነቲ ኤርትራዊ መንእሰይ ሕጂ ድማ ባሕር ናይ ኢትዮጵያ እዩ ነይሩ ከብልዎ እዮም ዝሕብሩ ዘለዉ። ፖሊስ ቅድሚ ኣክሱም 1000 ዓመት እዩ ዝቅድም ነይሩ ኢልኩም እቲ ታሪክ እውን ንሱ ዝብል ኣብ ብዙሓት መፅሓፍ ተቢሉ ዘሎ እሞ እንታይ ከመይ ማለት እዩ እዚ ሕጂ መብዛሕትኡ ግን እቲ ኣክሱማይት ክንጎዶም ዝበሃል ከዓ ይፍለጥ እቲ ናይ ኣውዱሊስ ከዓ ብዙሕ ከመይ እዩ እዚኣን እስከ መብርህ ይግበሩልና። هراي كم زبل كايو حدا قليل حتى مثلا بدل مروس حدا مصحف صحف نجار عندي يتجن مستجزينا أنصار إيش نجار حوالي تأخذ يعني سمعتين تجي كوينو زي أبتو سنة دقائق ودا يكونن غن كوينو جن حكيو أدوليس أب حقو ناي أخسمي أبو ترحونا يكونن أب حقو أنا تو نعمتها تأكل أدوليس زولدتن تاريخهم بوتاتات بعد كسكسة بعد مطرة
ብዙሕ ታሪኻዊ ቦታታት ኣሎ ስለዚ እዚ ታሪኻዊ ቦታታት እዚ ምስ ፀንሐ መንግስቲ ኣክሱም ተመስሪቱ ክርዳእና ኣለዎ መንግስቲ ኣክሱም ኢሉ ካብ ሰማይ ኣይኮነን ኮፍ ኢሉ መፅኡ እንታይ ዳ ኣዱሊስ ንዘመናት ዝኣክል ምስ ፀንሐ ምስ ከባቢ ዝነበረ ታሪኻዊ ቦታታት በዓል ቋሓይቶ ሓወልትታት ናቱ ተተኺሉ ዘሎ በዓል በለኮሎ ኮን ናበለን ናብ ኩሓ ናብ መቐለ ናበለ ይበፅሑ ስለዚ ኣነ ብዙሕ ግዜ ዝብሎ እንታይ እዩ ጥንቲ ኣባ ሓጎታተይ ንዓይ መስረቲ ናይ ንግስነት ኣክሱም እየ ስለዚ ታሪኻዊ ሕቶ ታሪኻዊ ወይ ከዓ ሂስቶሪካል ክሌም ኣለኒ ይብፅሐኒ ንዓይ ብታሪክ ምክንያቱ ኣባ ሓጎታተይ ዝመስረትዎ ስለዝኾነ ዝኾነ ኮይኑ ክሕፅሮ ኣዱሊስ መሰረት ናይ ኣክሱም ምዃኑ ብታሪክ ተመስከረ እዩ እኳ ደኣ ጌና ዘይተመርመረ ታሪክ ኣለና እዚ ሓወልትታት ዘሎ ናይ ኣዱሊስ ኮነ ናይ ቋሓይቶ ኮነ ናይ በለኮሎ ኮነ ናይ ደቀ መሓረ ደንበዛን ኮነ ኣይተመርመረን እንተዝምርመር ኮይኑ እሞ ኣክሱም ሓደ ናይ ውላድ እዩ ክኸውን ማለት እዩ ግን ኣይተመርመረን ሕጂ እንታይ ኢና ክንርኢ ደልየ ዘለኹ ነዚ ኩሉ ስለምንታይ ኣምፂኻዮ ክትብሉ ኢኹም ኣብዚ ናይ ውግእ ጎስጓስ ክገብሩ ስለ ዝረኣኹ እየ Assab is a distant perspective. Assab is a distant and remote part of the country, located 300 miles away from the Eritrean core around the capital city of Asmara. There is only a single road that connects Assab back to the Eritrean core across this large and mostly empty distance, meaning that Eritrea will find it to be very legit. So እንታይ እዮም ዝብሉ ዘለዉ እዚኦም እቲ ቪድዮ ኢትዮጵያውያን ሼር ክገብርዎ ብዛዕባኡ ብዙሕ ክዛረቡን ስለ ዝሰማዕኩ እየ እንታይ እዮም ዝብሉ ዘለዉ ዓሰብሲ ካብ ኣስመራ ሓደ ፅርግያ እዩ ዘለዎ እቲ ፅርግያ ድማ ነዊሕ እዩ ስለዚ ኢትዮጵያ ንዓሰብ ክትወርር እንተጀሚራ ኤርትራ ንዓሰብ ንክትከላኸል ብጣዕሚ ክሽገር እያ ምክንያቱ ነቲ መንገዲ ጥራይ ተበቲኾሞ ንዓሰብ ክሕዝቦ ይኽእሉ እዮም እዚ ቪድዮ እዚ ቅድሚ ሕጂ እውን ኣነ ኣምፂአልኩም ነይረ እዛ ቪድዮ እዚኣ ግን ብዙሕ ግዜ እንታይ ይብልዋ ኣለዉ ኣብ ሕልሚ ስለ ዝነብሩ እዮም እዞም ሰባት እዚኣቶም ከምዚ ጌርካ እውን ባሕርና ክንወስድ ንኽእል ኢና ብዙሓት ኢትዮጵያውያን ሸር ክገብርዋ ርኢ ኣለኹ ስለምንታይ እዩ ገበቲ ስለ ዝኾኑ ኣብ ሓንጎሎም ኩሉ ግዜ ናይ ምግባጥ ሕልሚ ስለ ዘለዎም ዘይተገበረ እዩ ዝመስሎም ዘሎ ክንደይ ግዜ ፈቲኖሞ ምዃኖም ኣይፈልጡን እዮም ንቐፅል ሕጂ እንታይ ስትራቴጂ ክነግሮም እዩ ጀነራላቶምን ታሪክ ናቶም ዝነግሮም ገዲፎም ሓደ ካብ ኣሜሪካ ዝፀሓፈ ቪድዮ ንዑ ሼር ክገብሩ ወይ ንሱ ዝግበር ዝመስሎም ብዙሓት እዮም Logistically challenging to support and resupply Assab during an attack or a siege. It will be even more difficult when you consider that at its narrowest point, this single road between Assab and Asmara is fewer than 5 miles away from the Ethiopian border, implying that all Ethiopian forces would have to do is advance about 5 miles into Eritrea, sever the road, and block the ability for Eritrea to resupply Assab at all by land, which would then grant the Ethiopians the ability to lay siege to an Assab with greatly depleted supplies and resources. Abiy Ahmed's war aims may be limited to simply capturing Assab and finally establishing an Ethiopian-controlled port on the Red Sea, nearby to the strategic Bab el-Mandeb Strait through which 9% of the world's oil supply is traded. But he might also decide to go further and expand Ethiopia's war aims to restore the entirety of Eritrea back beneath Ethiopian control again, establishing Ethiopian control over a very long coastline with the Red Sea in the process, just like the Ethiopian Emperor Haile Selassie managed to do diplomatically back in 1952. So እንታይ እዮም ዝብሉ ነዚ ደስ ስለ ዝብሎም እንታይ እዮም ዝብሉ ዘለዉ ንዓሰብ ጥራይ ኣይኮነን ክወስድ ዝኽእል ኣብይ ኣሕመድ እስትራቴጂ እንተወሲኹ ነቲ ዓሰብ ገዲፉ ንሙሉእ ኤርትራ እውን ክጠቕልላ ይኽእል እዩ ብጣዕሚ ቀሊል ነገር ገይሮም እዮም ዝወስድዎ ነገራት ንክትገብር ኣነ ግን ኣይኮንኩን ክምልስ ኣለዎም ካባይ ንላዕሊ ዕምቆት ዘለዎ ክምልስ ኣለዎም ገዲፈ ኣለኹ ንእሽተይ ከላኸኒና ክትውሕጣ ነቲ ሓቂ ክትቅበሎ ፅቡቅ እዩ 91 ተተቐቢሎ ተዝቕበሎ ነይሮም ፅቡቅ እዩ ነይሩ ኢትዮጵያ ተሳዒራ ሓይሊ ኣየር ተሳዒሩ ሓይሊ ባሕሪ ተሳዒሩ ሰራዊት ከዓ ተሳዒሩ ኤርትራ እኮ ሕቡራት መንግስታት ኣይከደትን ኤርትራ ተኺላ ስመርዓትያ ወዲኤ ጥራሕ ኢላ ከምዚ ሕጂ ንሰምዖ ዘለና ናይ ሱዳን ኣብ ሕቡራት መንግስታት ከይድሎ ባይቶ ፀጥታ ዛረበሉ ኤርትራ ከምኡ የለን ወተሃደር ብወተሃደር ተረጋጊፉ ኤርትራ ነፃ ኣውፅኡ ዓዲ መወዳእታ ትደልዩ ተኾንኩም ረፈረንዱም ገበሩ ዘይተደለኹም ከዓ ጉደፉ እዩ ከምዚ ጌርካ ንቀርኒ ኣፍሪቃ ናቱ ስሕበት ማእከል ናቱ ሰንተር ኦፍ ግራቪቲ ኣብ ኤርትራ ምሰምፃክያ ኖኖ እዚ ጌጋ እዩ ክኸውን ኣይነበሮም ክመፅእ ኣይነበሮን ኢትዮጵያ ገና ሓያል እያ ዘላ ፈትንዋ ሓያልቲ ኮይና ተፈቲና እዛ ኢትዮጵያ እዚኣ ሓያል ምዃና እንደ ምዃናን መወዳእታ ከዓ እዚ ንሪኦ ዘለና እዩ ኣብ መወዳእታ ኣብ ዕራብ ክቕበሎ እዚ ቅበሎ ኣበይ ኸይድ ናፅነት ኤርትራ ተቐቢሎ
فرقي موداتها عم بحد شو قامشي هجا انا زي حد شكون هذا كيف تقبلي كيف توي تسرح غزا قدنا خاطر صنيح كو خمس غزازي سالك هتقبلوا نز غزازي عقدو تقبروا تخلصوا كنت فرصه مسفتا جاء 15 جاء 3 ما يقطوا ما يقل صوت ما يقل كل زي مسرح ابي تغزا تطويل له انقاسقسي كمتا دلا تقصله دعرته لو تغزانا خير سرحنا حد يكون ناتنا سرحي بعدنا نقوري حجزنا تمدلنا ادلنا بعدنا نقول غزانا خلينا نقولوا نوي عمل تمكرنا لنا مولوا الغزاس دقلل نهاجرك سواء كلا قدمك تفسس دغبري هاجرك تقولون غزا 5 ساعتها ناي بحق ليجند زخونه ناي بحق ناي جنرال سبحات فريم ناي 4 ساعات ناي 5 ساعات فيديو لا بيوتيوب 3-4 غزي قبت الى سمعيه لك كم زي مصحف تنبب زلغايو هي از ا بوك مصحفي ناي بحقي اي هوب تي كل انترفيوز قبرو دوكيومنتد كوينو كم بحدث ريبروسس دا بيوتيوب بصبغ منقد بصبغ دمص تسرحي كورد بكاز the guy this man زي جنراليزي ناي بحقي مصحفيو زنبب انا بزح غزي دي سمعو بعمي دس بلني فيلوزوفي تمهار صعبه بزح نغرات دما ፍልጠት ዘለዎ መረዳእታ ዘለዎ ብዝቐለለ መንገዲ ከረዲ ዝኽእል ስለዚ ዝቕሉ ዝዕንድርዎ ፀንሑ በዚ መፂና ዶ በዚ ዘይፈተንካ አይደለካ ኩሉ ፈቲንካ ኩሉ ጌርካ ኣይኮነልካን መን እዩ ሓያል ኣብቲ ዞባ ኤርትራ እዩ ታንክታቱ ከማን ነግረኩም ፀኒና እዚ ሓደ እዩ ሕጂ ንመለስ ኣብቲ ሓሸውየ ናቶም በዚ ክንጅምር ኢና ምክንያቱ ሓሸውየ ናቶም ብዙሕ ስለ ዘሎ ኣብዚ ዋን እዚ ኣባልና መላእ ህዝብናን ኣብ ጎኒ ግዝያዊ ምምሕዳር ተሰሊፍና استجمروا سلام نعمصنع عم عوات مدبات داقم هنساتن حويتن تغراي أبزقبر من ربراب كابانا تسعيد تزقبر كله كنفتسن وسينا لنا كلمة كد مخلن لعلو خلن سمم عنا سلام بريتريا مليو كتكبر በአቶ ጌታቸው ረዳና በዶክተር ደብረጽዮን ገብረ ሚካኤል የሚመራው ቡድን በሁለት ተለያይቶ በሁለት የተለያየ አዳራሽ እኔ ነኝ ህወሓት በሚል የተለያዩ ስብሰባዎችን እያደረጉ እንደሆነ ይታወቃል። ከሁለቱም በኩል የሚሰጡ መግለጫዎችም በተለይም ደግሞ የጦርነት ቀጣይ ስጋት በክልሉ መደቀናቸውን ተከትሎ ሁኔታው መነጋገሪያ መሆኑን ተከትሎ ነው በዶክተር ደብረጽዮን ገብረ ሚካኤል የሚመራው የህወሓት ቡድን ጦርነትን በተመለከተ መግለጫ የሰጠው። በዶክተር ደብረጽዮን ገብረ ሚካኤል የሚመራው የህወሓት ቡድን ቃል አቀባይ ማልታይ ፓርቲ ሲስተም ይዝብል ፕሮግራምና ማልታይ ፓርቲ ሲስተም ይዝብል when we go to the practice of democracy practice የዘለኹ ሲስተም ናይ ዲሞክራሲ ይኹም ዘለኹ practice ይኖን ታከም እንብል ነበርና ኣብ ተግባር ዶሚናንት ፓርቲ ኢና ንብል ነርና ንተኻሊ ፓርቲ ከንታይ ንብሎ ነይራ ኳኺቶ ኢና ንብሎ ነርና ሶ ዶክተር ሙዝ ፀር ኢሉ ዘቕርቦ ነበር ሓቁ እዩ ሓቁ ምክንያቱ ብሒትናዮ ንምንታይ ማዕረ ዕድል ዘየለ መረፃ ኢልና ናብ መረፃ ንኸይድ ክትመርፅ ተኾይንካ እኮ እንተው ሓደ ክልተ መማረፂ ክህልወካ ወይ ሽሮ ወይ ጠስሚ ወይ ሽሮ ወይ ቱምቱሞ ጊዜያዊ ምምሕዳር ስልጣን ንምርካብ ዘኽእል ፈተነታት ለመነታት ናይ ምሕባል ስራሕቲ ንምስራሕ ክፍቱን እዮም እዚ በዘይ ተሳኽዕሉ ኣንጻር ረብሓ ትግራይ ዝተሰለፉ ወገናት ከይተረፈ ተሰሊፍኻ ከምቲ ዝብልዎ ዘለዉ ንዕፅዋን ክባን ተዳሊና ኢና ንሶም ተዳልዮም ክኾኑ እዮም ህዝቢ ትግራይ ንዕፅዋን ክባን ኣብዚ ሕዚ ሰዓት ኣብዚ ሕጂ እንታይ ዝብል ዘሎ ጌታቸው ረዳ ኣምስቶም ጉጅለናቱ ኣኼባ ገይሩ ነይሩ ንሱን እትዮም ድማ በቲ ሓደ ናይ ህወሓት ኣኼባ ጉባኤ ገይሮም ነይሮም ስለዚ ክልቲኦም ህወሓት ነቶም ዶክተር ደብረጽዮን መንጆሪኖ ካልኦት ንዝርከቦም ህወሓት እንታይ ዝብሎም ዘሎ ምሳና ዝኾነ ይኹን ቦታ ተዘይረኺቦም ተረዳድዮም ምስ ሻዕብያ ምስ ካልእ ሓይሊ ማለት ንሻዕብያ ማለት ምስ ሻዕብያ ኮይኖም ዕፅዋን ክባን ናይዚ ዓዲ ክፈጥሩ ክእሉ እዮም እናበለ ስለዚ ንሓትቶም ክልቲኦም ናብ ውግእ እቲ ሓደ ናብ ውግእ ክወስደና እቲ ሓደ ናብ ውግእ ክወስደና ኢና ተባህሉ ኣብ ምክሳስ እዮም ዝርከቡ እዚ ኩሉ ድማ መፍተቶም ነቶም ካልኦት ብሄራት ወይ ናይቶም ክልላት መፍተት መስሓቅ ናይቶም ካልኦት ኮይኖም ከም ዘለዉ ይዝንገር ዝዕድመሉ ምክንያት የብሉን ዕፅዋ ከይህሉ ፀላእትና ስለ ዘይደቅሱ ክንዳሉ ኣለና ምባል ሓደ ነገር ኮይኑ ኣብዚ ሕዚ ሰዓት ሰላም ዝፈጠሮ ዕድል ፀንቂቕና ከይተጠቐምና ናይ ዝተወሰነ ፀቢብ ጉጅለ ድሌት ንምምላእ እንትበሃል ብዝኾነ ይኹን ወገን ሓቢርና
ዋላ ዕፅዋ ንክባን ርግማንን ኣብ ልዕሊ ህዝብና ክንፅውዒና ዝበሃል ዘረባ ግን ተቐባልነት ይብሉ ሶ ኣብ ልዕሊ ግዜያዊ ምምሕዳር ክፈጥሮ ዝኽእል ፅዕንቶ ኢልኩም ዘቕረብኩሞ አይችልም። ለምንድን ነው ሊሆን የማይችለው? አዲሱን ህግ እኮ ከነሙሉ መብትና ግዴታው ነው የምትቀበለው። ከነሙሉ ከነግዴታው ባጭ ምሳሌ ልስጥ። ምርጫ ቦርድ ድርጅቱ ጉባኤ ከማካሄዱ ከ21 ቀን በፊት ጉባኤ ላካሂድ ነው ብሎ መስማት አለበት። በሌላ አነጋገር እነ ደብረጽዮን ከ21 ቀን በፊት ለምርጫ ቦርድ ጉባኤ ላካሂድ ነው ብሎ ብሓፈሻ እንታይ ኢና ንርኢ ዘለና ነቲ ናይ ህወሓት ዝተገበረ እቶም ካልኦት ፕሮፓጋንዲስትስ ናይ ኣቢ ናይቲ ብልፅግና ኣንጻሩ ብዙሕ ጎስጓስ ይገብሩ ከም ዘለውን ጌታቸው ረዳ ድማ እቲ ናቱ ዘይሕጋዊ እዚ ጉባኤ ምባሉ ድማ በቶም ናይ ኢትዮጵያ ፓርቲ ዝተገፊ ይረክብ ከም ዘሎ እቶም ሓውሱና ዝኾነ ፖለቲካ ናይ ኣብዚ ደንበ ዕኒኒ ዘሎ ድማ ኣብዚ ስምዕዎ መንጎ ኢትዮጵያ ዘይተርፍ ኩናት ክህሉ ከም ዝኽእል ምክንያቱ እዚ ኣብ ኤርትራ ዘሎ ስርዓት ክሳብ ዝሃለወ ንኣብይ ኣሕመድ ክቕይሮ ድማ ኩሉ ዓይነት ዓቕምታት ኣኻኺቡ ኣብ ልዕሊ ኢቭን ህወሓት ኢቭን ናይ ትግራይ ቲዲኤፍ ከይተረፈ ምስ ኢሳያስ ኮይኖም ንኣቢ ከኣልይዎ ከም ዝኽእሉ ፍሉጥ ምክንያቱ ትማሊ ቲዲኤፍ ኣብ ኤርትራ ዘሎ ስርዓት ከኣልየሉ ለይትን መዓልትን ዝገዕር ዝነበረ እዚ ናይ ትግራይ ሓይሊ ንሰራዊት ናይ ኤርትራ ሓምሺሹ ኣብ ኣስመራ ኮፍ ክብለሉ እሞ ንክልቲ ሃገር ከም ሓደ ትግራይ ትግርኝ ገይሩ ገዛኢ ናቱ ክኸውን ስልጣን ናቱ ነታ ኩርሲ ናቱ ትኸውን መተርኣስን ጣውላን ቀሪቡ ዝነበረ ሰብ እዩ ሎሚ ግን ኣብ ሓፂር ግዜ ተገምጢሎም እቲ ሰራዊት ናይ ኤርትራ ትማሊ ዝፀርፍዎ ኣራዊት እዩ ሕማቕ እዩ ድኹም እዩ ኣረጊት ዝብልዎ ዝነበሩ ስለዚ ሰዓረ ሎሚ ድማ ተብሎ ቲዲኤፍ ምስኡ ኮይኑ እንታይ ኤርትራ ክገብሮ ንዝደለየ እንታይ ናብ ቲዲኤፍ ናብ WF ምፅጋዕ ኣድልይዎ ባዕሉ ክገብሮ እንደመኻለ ነይሩ ለኩሉ ድማ ነቲ ኩነታት ዘጋድድ ጥራይ እምበር ወላ ሓንቲ እንታይ ረብሓ ካለዎ ኤርትራ ኣብ ኢትዮጵያ ሲ ሓድሽ መንግስቲ ንቲዲኤፍ ገይሩ ናይ ኣምሓራ ድዩ ናይ ገለ ደይቡ እንታይ ፍልግነት ኣለዎ ንዓና ሳቶም ከዓ ቁሩብ በተለይ ብስልጣን ምፀንሑ ተገምጢሎም ብኣፍተ ገባሕር ክንወስድ ኢና ክብሉ እዮም መንግስቲ ኤርትራ ናሕትቶም ክባልዑ ጥራይ ይገጥፎም ዘለዎ እወ ሰላም የድልየካ ኣብ ጎረባብትኻ ርግኣት ክህሉ ትደሊኻ ግን መምስረጉ ወይ እውን ሓውሲ ርግኣት ምስ ረኸቡ ነቲ ናቶም ውሽጣዊ ፀገም ብዋጋ ናይ ኤርትራ ከተግብርዎ ዝፍትኑ እንድሕሪ ኮይኖም ከመይ ጌርካ ክትሕግዞም ትኽእል ንኦሮሞ ይሕግዞም ነይሩ ሎሚ እንታይ ይብሉ ኣለዉ ኣንጻር ኢሳያስ ኣንጻር ኤርትራ ኣንጻር ሻዕብያ ዝዛረቡ ዘሎ መን እዮም ኦሮሞ እዮም ኣብ ስልጣን ኮይኖም ኣምሓራ ሓጊዝዎም ባሕሪ ናትና እዩ ዝብሉ ሰም እዮም ዋላ እቶም ኣብ ኤርትራ ዝነበሩ ምስ ኤርትራ ትድግፎም ነበረትኩም እዮም ዝብሉ ትግራይ ሰሚዕናዮም ኢና ኩሎም ሻዕብያ እንታይ ጌርና ንሕና ኢና ንሻዕብያ ጌርናሉ እዮም ዝብሉ ስለዚ ንኢትዮጵያ ኣሚኑ እቲ መንግስቲ ኣብ ኤርትራ ዘሎ ንክሕግዝ ስትራቴጂካዊ ረብሓታቱ ከሳለጥ ክእል እዩ ሾርት ተርም ታክቲካል ጎልስ ናቱ ሎንግ ተርም ግን ንኤርትራ ኣይ ቲንክ ምሳቶም ይድክእቱ ዝደሊ ኣይመስለኒን ናይ ኣድቫንቴጅ ስለዝኾነ ናይ ትግራይ ረብሓ ስለ ዘሎ ማለት እዩ ግን ኣዲስ ኣበባ ንምካድ ረብሓ ዘለዎ ነገር ኣይኮነን ናይ ኢትዮጵያ መንግስቲ ምዕላው ንትግራይ ዘርብሕ ነገር የብሉን ናይ ብሓቂ ዘርብሕ ነገር የብሉን ናይ ኣብይ ኣሕመድ መንግስቲ ምዕላው ትርጉም የብሉን ናይ ኤርትራ መንግስቲ ምዕላው እዩ ንናይ ትግራይ ረብሓ ትግራይ ክትጥቀም እንድሕራ ኮይና ኣብ ኢትዮጵያ ዘሎ መንግስቲ ዘይኮነ ከዓኒ ዘሎ ኣብ ኤርትራ ዘሎ መንግስቲ ከዓኒ ዘሎ ሰምዑ ኣለኹም ከም ባሃቑ ክነብሩ እዮም ኣብ ኤርትራ ዘሎ መንግስቲ ክዓልዎ ዝኽእል ክዕለወሉ ዝኽእል ዝተፈተነ ኩሉ ፈሺሉ እዩ መኣስ እዮም እዞም ሰባት እዚኣቶም ኢዶም ክቡ ከገርመኒ ኣነ ኣብ ኤርትራ ዘሎ መንግስትን ህዝብን እንታይ ይመስል ምናልባት ቆለጭ ከብለሎም ስለ ዝኽእል ሓንቲ ቪድዮ ከምፃልኩም እየ ንክንፈልጦ ምንታን ድሓር ግን ናብኡ ክወሰድኩም እንደ ቅድሚ ናብኡ ምኻድና ግን እስኪ ኣብዚ ውሽጣዊ ጉዳይ ናይዚኦም ካንስማዕ በጣም አሳዛኝ ነው በእውነቱ ከሆነ ይህ ሰው ይህን ድርጊት ከፈጸመ በኋላ አሁን ደግሞ ይግባኝ እያለ ነው የተባለ ነው ይችን እናትየዋን ደግሞ ማሳደድ እየተደረገባት ነው በሚገርም ሁኔታ 25 ዓመት የመጀመሪያው በጣም ትንሽ ነው أنا صغير من سينايتي إرترا وجردن إرترا ده كنا أول دفيرم جس كتر حق عترو وعتشد عد خبر مجمرة ولا مرجعنا حمود خنسي ولا قوة مهلي خاسي مجمرة عد خبر دجال جس كتكون مستقر عد خاسني إرترا تحامية وأنا عندما ندق في حجي جس كتكون خمس قبر تقراوي يونان حدا تقراوي مس إرترا خالص حمية لنتا دجال مجمرة عد خبر ولا قوة مهلي خاشك دجال في خنو تقام خنمو
تقاوم خينكا جن عدي دابلكا نت منجستي تقاومه وعدك تصرفوا وادك أو إرتران تخم جزنا برك ناي بحكي تزرباناتا لك عبوتو يو نيرترا سرعة تغيير نابله نيرترا تراي كتصرفن كداخل من زعل بنيا مستعوته حزن تسمعه ناتنا يل مستعوته حزن تسمعه إرترايا منسيات نيوسي أي وكيلهم أب فرنسا أبو ردر أب ساتفولو أخليلو ملو برهان عوت أمانن كانوا زركبهم حزن تسمعه منسي قالوتي زخا أبي إرترا فتح ديمقراطي كمسي يزبل السبزي سلنا حزب إرترا يزلو سلطاني دليو نتا كرسي دليايو سلنا حزب إرترا جنالو سل كم زلو دما نفس وقف نبي إرترا وز حقو سلو نوع حزن يسمعه نفس وقفنا إرترا تصبغ نجر بحماق يريو زي تقراويتيا بيلا جرات صرفة ملا نتجارب كتحقو سيلكاسي أبناي تجارب جزاخيت كإرتراويان يمزعوا مصدقهم إرتراويان دم كوبس قبرنا بالكاس ناي بحق حسراتيو حسرات سلزقونو دما تم تجارب بحالتهم تم تجارب كما يجرم يقع يواردوا معلو أنا بحق زي زربازي يسمع كاي هذا إرتراوي يزبل ني هجروك كلا غلا لا يزقبا أبنا حتعدوك الزرار بيخل بلوتي كاولو تقدر خل قال ملأ أبكو أنا خيدوك إن حديك كارل ندي خاص مسجور بيت كخن كتصرفه نحفت خاص مسجور بيت كخن كتصرفه ناي بحق تحفرو إذا قال جن تازت أقوله بيلا جرا تهرمم سلزلا صبغيو إذا يوم تم تمالي ديمقراطي خنا مسينا لهم نسبة إرترا زربيش زنبرو أبيت فردد ما رايو أنا أبكال عند حسو نمنتاي يا خبز بلاكم زلهم إذا تريواز لهم قلعة ኢትዮጵያ ውስጥ እንግዲህ እኔ نزيا هزعان نزيا حدث عميس واتر هيدي كونه حماق عمس قبل عليها فتيم قال شو عمتيا قبل عليها حماق عمس فتيم ترى هيدي كونه سي قتيل وادما أديان هلكم أبزي تبيت فردد جبر خاريوه تبيت فردد ما نحمش عمدي قال فريدوه ስለዚህ ብልሽውና ናይቲ ሲስተም እዩ ዓመፅ ኣብቲ ባህሎም ከም ዘሎ ንሪኦ ኣለና እቲ ቤት ፍርዲ ድማ ነቶም ዓመፅቲ ዘጣቅዕ ምዃኑ ኩላቶም ኣማሪሮም ክዛረቡ ሰሚዕና ኣለና ኣብዚ ስምዖት ወይ ሌላ ሀገር የለን ሀገራችን ስተኔት ለማን ናይ ብሓቂ እዩ ዝሕዝነካ እቲ ኣብ ዓዶም ዘሎ ግሕምጥና ሕማቕ ተግባራት ሕማቕ ነገራት ኣዝዩ ዘሕዝን እዩ ነዚ ግን ናብ ኤርትራ ከሰጋግርዎ ምስ ኤርትራ ማሳዛኝ ነው በእውነቱ ከሆነ ይህ ሰው ይህን ድርጊት ከፈጸመ በኋላ አሁን ደግሞ ይግባኝ እያለ ነው የተባለ ነው። ይችን እናትየዋን ደግሞ ማሳደድ እየተደረገባት ነው በሚገርም ሁኔታ። ያው አዳድ ነገር እንደ ስለዛቶ ያው አዳድ ነገር አጋጣሚ ክርገው ስለዝኽእል ኮንዶም ሓቲትና እዩ መከላኸላ ሆነ ኮንዶም የምሲ ኮንዶም ባህል የለን እና ጥራዓኒ ዘቀረበ ለኹ እስቲ ናብቱ ናይ ክልል ከይልኩም እውን ዋይ ኣታታይ ባዓት ይወደይ ኣብዚ በለስም ሕጂ ዘንጊዐ ደኣምበር ክሰርቕ ፒተን ጥራይ ዝኸፈሎ ከይከፈልካ ክትከይድ ኢኻ ተታሒዝካ ሓቂ ዶ ክሱስ ዮሃንስ ኣብርሃም ኣይፋል ኣነ ኣብ ካልእ እንዳሓሰብኩ ዘንጊዐ ደኣምበር ክሰርቕ ኣይሓሰብኩን ኣብኡ ትዝታ ስለ ዝነበርኩ እንዳኸድኩን ከለኹ እዮም ሒዞም እዛ ቪድዮ እዚኣ ኣብ ሳሕል ፕረስ ኣላትኩም ኣብ ቤት ፍርዲ ዝተገበረ ኮንቨርሴሽን እዩ ሕጊ ክትቅፅሉ ትኽእሉ ኢኹም ዋና ኣኽባር ሕጊ የቐነለይ ክቡር መጋባእያ ኣብ ዓመተ 2022 ናብ ሃገረ ጀርመን ከተማ ጊሰን ኬድካ ነርካ ሓቂ ድዚ ክሱስ ዮሃንስ ኣብርሃ እወ ኸይደ ነይረ ግን ኣብ ጊሰን ዕግርግር ክፍፅም ኣይከድኩን ኣነ ኣብቲ ዕግርግር ኣይነበርኩን ናብ ቤተሰብ ክበፂሐ ንጊሰን ከይደ ዋና ኣኽባር ሕጊ እሞ እዚ ሕጂ ትሪኦ ዘለኻ ኣብ ጊሰን ዝካየድ ዘሎ ዕግርግር እዩ ስለዚ እዚ ነዚ ሽበራዊ መጥቃዕቲ መሪሑ ኮይኑ ዝፍፅም ዘሎ ሰብ ንስኻ ዲኻ ክሱስ ዮሃንስ ኣብርሃ ኣነ ኣይኮንኩን ዋና ኣኽባር ሕጊ ብስመይኦም ዝሽቅጡ ዘለዉ ዋና ኣኽባር ሕጊ እዚ ወተሃደራዊ ክዳን ተኸዲኑ መጥቃዕቲ ፈፂሙ ዝጎይ ዘሎ ንስኻ ኣይኮንካን ክሱስ ዮሃንስ ኣብርሃ ኣነ ኣይኮንኩን ዋና ኣኽባር ሕጊ ነዚ ዝመስል ክዳንከ ኣብ እንታይ ዝብል ዘሎ ኩሉ እቲ ኣነ ጅግናየ ነዚ ኩሉ መንእሰይ ባዕለይ ኣልዒለዮ ኣነ ዝመርሖ ነይረ ዝብል ዝነበረ ኣነ ኣይኮንኩን ኣይባዓልክዎን መራሕዮም ኣይኮንኩን ኣይፈልጦምን እየ ዝብል ዘሎ ክሳዕ ክንደይ ኣብ ሚድያ ዝዛረብዎ ዝነበሩ ቃሎም ንክዓፅፉ ድሕር ዝብሉ ከም ዘይኮኑን ቤት ፍርዲ ግን ቤላ ገይሩ ሒዝዎ ኣሎ እዚ ኩሉ ጌጋ እዩ ንሓወኻ ምህራም ትርጉም የብሉ ንብሎ ዝነበርና
أبزي حجي فتت كوينا أبكر محجي كلاتهم تم حماقيرم زلو كم زي عيلهم أي وحالكون أي قبركون يقربوا لي كخوني زي قدوف الكادي يسمع سبد ما أما وداتا كم زي خون كم زي خل فلوت ينيرو مالت يا حقت حيسود الحق خون زفتن إذا خن مزقات مرة فلوت ينيرو نسمع يعني شيء هذا فلفنا بالله سمعينا كلاتهم أيا إذا لبيسكا زلخا كونت إنديا خصوص يوحنس أبراهام أنا كم زي أي لبسكون وانا أخبار حقي زو تهدراو خدان تخدينو مسزوم سلسة سبات زلو نسخاديها خصوص يوحنس أبراهام أنا أيكون كون جن نزوم سبات يفلت أمي جن اتي أبسئل زلو أنا أيكون كون وانا أخبار حقي إزي أبزي فيديو زرق زلو نبينو زخير زلو حقي نسخاديها خصوص يوحنس أبراهام أنا أيكون كون وانا أخبار حقي أب كتما أطرقتها تقمت خصوص يوحنس أبراهام هو أب كتما أطرقتها زقمت وانا أخبار حقي أمو أزي أبسئل نرئو زلنا زنكسا زلو سب أبي بوتا خوينيو زنكسا زلو خصوص يوحنس أبراهام أب أطرقت خوينيو زنكسا زلو إذا سبقن أنا أيكون كون أجخام لخا خصوص يوحنس أبراهام بفتصم أنا مكينة أكاسلكون وانا أخبار حقي نزيز أكاسلا زلو أيتفلتوني خا أبزي سئلقن نسخا إخا نزا مكينة بحاوت أكاسلا زلخا خصوص يوحنس أبراهام بفتصم أنا مكينة أكاسلكون وانا أخبار حقي أبشبراو متكعتين لتعسى شوعات لكاتيت كلتشحن عسران 4 أبدين هاك زتخايدة شبراو مفكركا أبزهاب كاي ممري حدي دمسي أيكون كون التبن بتحتنا حتى تالخو ما أكلاي دنيا خصوصاتو نقاسي هبتو حاليو طبقات بعفشا تكسي أكايدا كله أنا يقبركون أنا يوعلكون نابلكا مكحادي نيرو زو كله الفيديو ناوزاها هنسابا وراجاها كاسله هنزاب كم زخ قبري دقننا تبهال زنبرا إزي تبقى يرقليت والله بزيارة انت جيجا خنت فتسم امينكم جيجا نخي فتسم كنت عقب تبلوسي وي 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 كاب جنبلاك تمارو كاب دربا جنبلاك كاب زرسح جنبلاك كاو تمارو السزاري كارو اي سزارب كون ازيل كارو اي بولكون كاو تمارو ايدي هيبر يهم يهم حلاف برجينا حمود ايكون كون افنياري خا ايكون كون ازي أنا وقعتم تقال حسيبهم يستحقها بالله نايم بدي قفي حيتم سوات أنت رأي لي حمل قبركم وقعتش بس لنا إيرترا سجنة الزارة احنا نملس بلا أبزا قلنا يزلنا إذا أبزت قناة صنحت كباد إمن حيلة بحال Very good. My name's Aurelio. I'm from Germany and this. سلامات أنابل يبهال كاب جيرمان متأم مجمرتا جزينا متينا إكسبو رينا نفلتنا بتعمل صبو كم زي مثلا نيرو خنمتينا خنبلك أنينا لو ما مجن أركبنا خنمت. It's great. It's my first expo in Eritrea. People are they're friendly, very very friendly. مسحفتي إكسبو ناي كذلت مبل 5 عمتك فليتك بس أقاطعني تاخذ لنا تلاقي بتعم صباني دلا بس أقاطعني جد نخل عبز الله حزب نقع حقصكم يوهانا كرات تغتاتلتنا مسانا تكتصلوا السنة منيتناي نغيت مكتال مربونا قنا قصالي أبزناي زوبعن سباناي مري Galilei and Cap Seattle متى سوري إرتراوي شمي رهانل إيه كاب أمريكا متى سمي نازريت مبرهتو أنا أخاب جرمن هاجر جرمن شمي راهيل أبراهامي كاب سياتل واشنطن شمي Galilei and Cap Seattle متى شمي موسى أبراهام كاب أمريكا سياتل قدمي قرب دقائق أبزناي زوبعن سباناي مرئت نيرو أزيز حجوس دمو وعوع هاجراو النتكا تاش مزقبر زقسكس معبل زخنة عبيت ديتاتنا بطعمي دسبل عندنا إحنا أخلاتنا خاب سدرات أخاقيبنا تطبق زعلك بعد إكسكو بتعمل تبغى له
እንታይ ከሪየኩም ኢለ ህዝቢ ኤርትራ ሓጎስና ሓጎስ ኮይኑሉ ናይ ብሓቂ ደስ ዘብል ስምዒት እዩ ዘሎ ኤሪሊንክ ክብራይዋ እታ ቪድዮ ናይ ፌስቲቫል መዕፀዊ ኣብኡ ክግበር ዝቐነ ዝተፈላለየ ፕሮግራማት ልብኻ ዝትንክፍ ህዝቢ ኤርትራ ሓድነቱ ፍቕሩ ብሓደ ትጥምረቱ ብሓደ ገይሩ ክኸይድ ከሎ ካብዚ ንላዕሊ ዝሕጉስ የለን ካልእ ቪድዮ ነይርኒ ኣብ ካልእ ግዜ ሸር ክገብረልኩም ክፍትነ ናይ ብሓቂ እዚ ብደገ ዘሎ ሓሬት ዝኾነ ባህሪ ናይ ገለገለ ወገናት ገዲፍካ እቲ ህዝቢ ኤርትራ ክሳዕ ክንደይ ብሓደ ተጠሚሩን ብሓደ ተሓቋቂፉን ይኸይድ ከም ዘሎ ነዚ ሓድነት እዚ ድማ ክዘርግ ንዝፍትን ብፍፁም ዕድል ክወሃቦ ከም ዘይብሉ እቲ ህዝቢ ድማ ረእይዎ ከምዚ ኣዝዩ ደስ ዘብል ፍሉይ ዝኾነ በዓላት ይሓልፍ ከም ዝነበረ እቲ ህዝቢ ድማ ብዝተፈላለየ መንገዲ ብሓደ ተኣኪቦም ዝገብርዎ ዝነበሩ ልዕሊ ኩሉ እቲ ህዝቢ ኢሉ መፃን ክትማሙ ዝወፀ ጫንበረ እንታይ ክብል ደልየ ዘለኹ ህዝቢ ኤርትራ ኣብ ፅቡቕ መመንቲ ዘሎ ኣብ ፅቡቕ ህሞት እዩ ዘሎ ኣብ ፅቡቕ መንፈስ እዩ ዘሎ ነዚ ድማ ከነተባብዖን ክንጉስጉሶን ክንደፍኣሉን ይግባእ ኣብዚ ደገ ዘሎ ሓሸውየ ረሲዕና እቲ ህዝቢ እቲ ሃገር ናብቲ ዝኸዶ ዘሎ ኣንፈት ምስኡ ኮይና ኣጆኻ ክንብል የተባብዕ ናይ ሎሚ ኣርእስቲ ኣብዚ ክውድየ ላይክ ግበሩ ሰፖርት ግበሩ እቲ ሓሸውየ ኣብ ዘሎ ክንፈልጦ ኣለና ምንታን ክንፅይኖን ክንገድፎን ምዛ ጥዕምቲ ደርፊ ክገድፈኩም ይሕጂ تقدي أنت قوي طفنا أنا تلك سايكون نتعنا زنق فتحي زغنعك خمقنا أنا يبل أنت الخصاصك ويتقدي أنت قوي طفنا أنا تلك أيكون نتعنا زنق فتحي زغنعك خمقنا أنا يبل أنت أنا خصاصنا أنا يبل أنت إريتراوي أنا يبل سبب مرهاوي أنا تلك يبلون أبس أنا يبل قوزن كمان نص أنا تلك لوهي مع سخوي واسا